ንባዕሉ እታ ናይ ልቢ ኢሎም ዝብልዋ ክስታይ እኮ ልቢ ኣይኮነትን። ቅርፂ መቐመጫ ናይ ጓል እያ። ኣብ ቅድሚ ኣምላኽ ኣይትፈልጥን ኢኻ? እታ ቫለንታይን ደይ እታ ልቢ ንብላ? ሃሞቢ ትፈልጦ ዶ ዘይሓከ? ሸግ በራ። ቅርፂ መቐመጫ ናይ ጓል እያ እምበር ዓይናይ ልቢ ኢኸ ከምዚ ዝበለ ቅርፂ። ተበጊስካ ነርካ። እንታይ ደኣ ኮንካ ደኣ ኣፍሪስካ ደኣ እሞን? እንታይ ደኣ ኮኑ ፖሊስ ደኣ እሱ? ድሕሪ ደኣ በርጌድ ንሓመዱ። እመኑኒ፣ እዛ ኣቦ ደቀይ እንኳዕ ሰጎ። ሰላም፣ ሰላም፣ ሰላም ቤተሰብ፣ ሰላምኩም ብዝሕ፣ ብዝሕ፣ ብዝሕዝሕ ይበለለይ። እዚ ሳም ሪኣክት እዩ። ሰብስክራይብ ብምግባር ናይዚ ቻናል እዚ ቤተሰብ ብምዃን ቻናል እዚ ብሓደ ኮይና ነዕብዮ። ሶ ሎማዓንቲ ቀውጥና ቤንግ ብልኾኑ ቪድዮታት ሒዘልኩም መፅአ እኒአኹ። እስካብ ሽዑ ሰብስክራይብ ብምግባር፣ ላይክ ብምግባር እዚ ቻናል እዚ ብሓደ ኮይና ንጀምሮ ነዕብዮ ቤተሰብ። ዳይ ላብ ቪድዮ። እሺ፣ በቲ ፈላማይ ዝኾነ ቪድዮና ንጀምር። መን እያ ደናይ? እዛ ንድየብ ዘጸለለቶ። እዋ፣ ኣላ ድያ ኣብዚ? ኣብዚ ጸኒሓ እኮ ኣድሚን ሃበኒ ትብለካ እዛ ሓኻኺት ድስቲ። ኣታ ንዓንዶ ግደፍ። ንዳዊት ይረኣኻዮ እንዲኻ ኮቦርታ ገሩ ባላንታይን ደይ ደብዮ። ኮቦርታ ገሩ ሪኢኻዮ ኢኻ? ዋ። ትማሊ ኣብ ናይ መሮሮ መፂኡ ነይሩ እንዲ። ናይ መሮሮታት፣ ናይ ሲንግላት ከፊተ ነይረ ገዛ። እሱ ኸ ምሽኪናይ እዚኣ ሚያ ኸሊፋ ኻ ተቕቢላቶ እያ ዋላ። ፍቕሪ ዓቢደይ፣ ፍቕሪ ሓሚመይ። ኣታ ወዲ፣ ኣብዚ ባስ ወይ ዳስ ፍቕሪ ዘለዎ ሲልዎ ሲ ናይ ልቦም ሂቦም እኮ ዝዕልሉ እዞም ኣወዳት። ትፈልጥ ዲኻ ሚላ ዓርከይ? ሚላ ዓርከይ ብኸመይ ዶ ዘድንቐካ ኪያሮ? ከምዚ ሕጂ እሳ ዘይኮነ። ልብኻ ንታሕቲ እያ። ልብኻ ብመዓኮርካ ምዃና ኩሉ ሰብ ይፈልጥ። እዚኣ እያ ዝኣምነካ ሚላ ዓርከይ። ብትኽክል። ከየፍቀርካ ከመይ ጌርካ ጓል ሲ ትላለ? ማይ ትላለ ዘይኮነስ ፍቕሪ ትጅምር። ከየፍቀርካ። ፍቕሪ ዳ ትላመድ። ዊንተይ፣ thank you, my love sister. ሲስ ጓል ዲኻ ወዲ እያ? ሓንቲ ውይ፣ ገለ ልቢ ሰዲያትኒ። ወዲ ተኾንካ ደሓን ትምርዓወካ እያ። ዋ፣ ምሽ ፍቕሪ ሒዝኒ ትብል ጸኒሕኪ? ዋ፣ እሞ እቲ ዘፍቀረኒ፣ እቲ ዘፍቀርክዎ፣ እቲ ዘፍቀረኒ ካብ ብሓይሊ ድየ ክምርዓዎ? እሞ ኣነ ናህለኹ እንዶ። እሞ ንዓኻ ዘፍቀርኩኻ? ኢ፣ ሰታይ ማለት እንታይ ገይረካ እስከ ዘይተፍቅር ማለት? ከመይ መሰለህ? እስከ እንታይ? ሕጂ ከመይ ዓይነት ጓል ኢኻ ትምነ? እስከ እታ ትደልያ ጓል ትህሉ እኮ ትኸውን ኣብዚ ታሕቲ። ዝምነያ ጓል ዳ በቃ ኣጥፊእካ ጥፋእ፣ ኣጥፊእካ ጥፋእ በቃ። ጋይስ፣ ስናይፕ፣ ኣታ 3000 ኣታ ስናይፕ እባ፣ ኣታ ስናይፕ ናተይ ኣበይ ኣለኹም? ግና ይንቀጻጸና። ሸላ ግን ምስ ኩለን ኣጓላት ፍቕሪ ምጀመረለ ደስ ምበሎ ነይሩ። ዋ፣ ንኹለን ለይኾን እዩ፣ ንሓደ ምረፅ ሸላ ዓርኪ። ላቐፃላይ ቪድዮ ንእተ። ደቂ ዓበይቲ ትርእይዎ ኣለኹም? ትርእይዎ ኣለኹም? እዚ እቲ እንኮ ኣብዚ ገዛ ሕጊ ከየማልአ ዝኸይድ ዘሎ፣ ከም ድላዩ ዝነብር ዘሎ እዚ እዩ። ራእይዎ፣ ራእይዎ፣ ራእይዎ። ደሓን ምሳኻ፣ ምሳኻ። እዚ ድሕሪኡ ዘሎ ደሓን እዩ። እዚ በዚኣ ዘሎ ትርእይዎ ዘለኹም፣ እዚ ደሓን እዩ። እዚ ግን ኣብዚ ገዛ፣ ናይዚ ገዛ ሕጊ ወላ፣ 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 ወላ ኣይምልከቶን እዩ። ከም ድላዩ፣ ከም ድላዩ ተደልዩ ሰዓት 1 ይበኪ፣ ተደልዩ ከም ድላዩ ዝነብር ዘሎ እዩ። በቃ ሰዓት ኣይምልከቶ፣ መዓስ ይብከ ይምልከቶ። በቃ። ኣቡሸይ፣ ይዕበየልና፣ ዕበየልና፣ ዕበየልና፣ ተመንደገልና፣ ሞራኻ ይግለጸልካ፣ ይዕበየኻ ኢና ንብል። ምንም ይባል እዩ፣ ህፃን ቆልዓ እንታይ ክበሃል ኮይኑ፣ ይዕበየልካ እዩ ይበሃል። ላብ ቀጻላይ ቪድዮና ንእቶ። ኤርትራ ሓደ ሓድሽ ክንብሎ ንኽእል ሕግታት ወፂኡ ኣሎ። ንሱ ድማ እንታይ እዩ ዝብል? ሓደ ናይ ክተት እዩ። እቲ ክተት ቅድሚ ሕጂ ንሰብ ሓዳርን ምርዕዋትን ዝወለዳን ኣይ ማሲ ናብ ሰራዊት ምኻድ ምዕላም ዳርጋ ኣይነበረን። ኣብዚ ግዜ እዚ ግን ሰብ ሓዳርን ዝወለዳን ዝተመርዓዋን ብዘየገድስ ክኸታን ክዕለማን ዝብል ፃውዒት ተሰዲዱ ኣሎ። ካብኡ ቀፂሉ ድማ ዝተጣየሱ ናብ ሰራዊት ዳግማይ ክምለሱ ክኸቱ ዝብል፣ ሳልሳይ ሕጊ ድማ ትሕቲ 50 ዓመት ዝኾነ ሰብ ካብ ኤርትራ ንኸይወፅእ ማለት እዩ። ብሕጋዊ ደቁ ክርኢ ስድርኡ ክርኢ ክኸውን ብሓፂሩ ትሕቲ 50 ዓመት ካብ ኤርትራ ንኸይወፅእ ዝብል እዩ። እዚ ካብ ኤርትራ ከይወፅእ ዝብል ኮ ሎንግ ማሲ ነዊሕ ዛንታ። እስቲ ንቐጽል ፋሚሊ። ኣነ እንታይ ክብል ይደሊ መሲልኪ? ሰልጠነ ሳትላይት ትእተዎ ድዩ ወላ ገለ ክእቱ ድዩ? ወላ ሓደ ዝሰምዖ የለን ኣብ ኣስመራ። ንዑ ዝሰምዕ እዝኒ ወዲ ኣስመራ የብልና። የለን። ጥፋት ንህዝቢ ኤርትራ ዝሓሰበ ብደም ሻንኬሎ ነስመራ ከኽፍላ እየ ዝበለሲ ኣይ ክሰምዖ ዝኽእል እዝኒ የለን። ምናልባት እታ ወረዳ ናቱ ትሰምዖ ተኾይና እንድዒ ዝሰምዖ በስመራ ግን የለን። እዚ ኩሉ ሲ፣ እዚ ኩሉ ዝግበር ሲ ኩሉ ይፈልጥዎ እዮም። ከይገርመኩም። ቀደም ዶ መሓገዙ፣ ቀደም ካልእ ነገር ምመጸ። ግን ሓደ እኒና፣ እወ፣ ከምኣ እንድያ ኮይና፣ ከምኣ ኢላ ትኺድ እያ ኢሎም። እወ፣ ቀውጢ ትኾን እያ ተባሂላ። ቀውጢ። ወሪዶም በይኖም ክሞቱ ተኾይኖም በይኖም ክሞቱ እዮም። ሓደ ካብኦም ጠቕላላ ኣብዛ መሬት ኤርትራ ምስዚኦም ዝሕወስ የለን። ምስዚኦም ከይሕወስካ መንእሰያትና ኩኑ ኣባላትና ኩኑ ዝኾነ ሰብ ደው ኢልና ክንካታዕ ኢና፣ ደው ኢልና ክንኩንኖ ኢና። ስለዚ እቶም ገንዘብ ከውፅሉ ዝኽእሉ እቶም ናቱ ጥራይ እዮም። ወላ ሓደ ንሕና ከም ተቓላሳይ ኣይኮነን፣ ከም ተቓለሲ ንፈልጦም ኢና። ብምሉኦም ብርጌድ ንሓመዱ ከም ግብረ ሽበራ እየ ዝፈልጦም ኣነ። ከም ፋሽስቲ፣ ከም ቀተልቲ ሰብ ኢና ንፈልጦ። ዘው ኣይኮነን እዩ። ኣንሕና ተቓለስቲ ኢና ዝብሉና ተኾይኖም ደው ይበሉ። ዓለም ሙሉ ምስክረ እዩ። ብምሉእ ናይ ጸጥታ ናይ ዓለም ምስክርና እዩ። ኦኬ፣ ኣስማትኩም ስምዑ ይብሎ። እስቲ እንታይ ይብለና? ክትላለ ሰላም በሎ ንሳህለ። ነገር ክትዕለም ሰላም በሎ ንኣደም። ክትበኣስ ምስ ህዝቢ ሰላም በሎ ጸጋይ ዘርእዝጊ። ሰባት ኣብዚኣ ሽምኩም ከይትጸዋዕ ሃየ። ክትሓምም ሕማም ጉልሓይ ነገር ግጠም ስንዳይ ስንክሓይ። ብርሃነ ወደይ ንለውሃት፣ ዘውዱ ጓለይ ንጥፍኣት፣ ሰለሙን ወደይ ንኹርዓት፣ ቴድሮስ ወደይ ንልምዓት፣ ሃይለ ኬት ዞማይ ንኽፍኣት። ሃይለ ንጉሰ ካብ ዝኸውን ካድረ፣ ኣብርሃ ሃብቱ ካብ ዝኸውን ባድረ፣ ሽዑ እንዲ ምድሪ ዝቖረረ። ወንዲ ኣየለ ካብ ዝበልዕ ገዓት፣ ሽፋ መሓመድ ካብ ዝኣስር ሰዓት፣ ሽዑ እንዲ ዝወረደና እቲ መዓት። እስማዒሎ ከምዚኣ እንዳገበረ ጽሕፋ፣ ካብ እስማዒሎ ናብ ስእላይ፣ ካብ ስእላይ ናብ ቀላይ። ብርሃነ ዘሙይ፣ ብምርፋዕ ስሙይ፣ ካብ ዓለም ጥሙይ፣ ዘይሰርሕ ክርሙይ፣ ዓክረም፣ ሊብያ፣ ዓድ ጠልያን፣ ኢሮባ። ኣህለን ወሳህለን፣ በቃ ልክዕ። ኣህለን ወሳህለን፣ መርዓት ምስ ኩሕለን፣ ናባና ብለን፣ ጸጽቡቓተን ምስ ሰደን። ኣህለን ወሳህለን፣ ኣህለን ወሳህለን። ተመስገንካ ፈጣሪ፣ ሽም ናይ ተጸውዒ። ቤተሰብ፣ ሽምኩም ተተጸዊዑ ኣብ ኮሜንት ኣፍልጡና ኢኹም። ካብ ለለ ቤተሰብ ላይክ ብምግባር እዚ ቻናል እዚ ላኩሉ ንክባጻሕ፣ ብኽብሪ ክሓትት ይደሊ። ኩለኹም ላይክ ግበሩ ኢኹም። ሰብስክራይብ ለይገበርኩም ተሃሊኹም ለለ ሰብስክራይብ ግበሩ። እዚ ቻናል እዚ ምእንታን ክዓቢ ቤተሰብ። ካብኡ ቆጥና ቤንግ ዝኾኑ ኸዝለ ቪድዮታት እኒአዎ እዮም። ሃየ ምሳና ጽንዑ። እዚ ሓንቲ ገይሩ ዝድቅስ ትብለና ኣላ። እስቲ እመኑኒ፣ እዛ ኣቦ ደቀይ እንኳዕ ሰጎግክዎ። እንኳዕ መሸኒት ኣይነበሮ፣ ጸባይ ኣይነበሮ፣ ገለ ኣይነበሮ። ጎባጣ በዛ ላይ ጎባጣ መሸኒቱ። እቶም ቆልዑት ከመይ ገይሩ ኣጥንሰኒ ነይሩ እኮ ድገርመኒ ደሎ ንዓይ። በዚ ጎባጥ መሸኒቱስ ከመይ ገይሩ ቆልዑት ያጥንሰኒ? እሱ ይገርመኒ ዘሎ ንዓይ። እዚ ደጋል፣ እዚ ቆርባዕ ማለት እዩ። ትሰምዕ ኣለኻ እውን እዩ ጨናዊ። ኣብ ቲክቶክ ኣላ ተባሂሉ፣ እመኑኒ፣ ቲክቶክ ከፊቱ ይርእየኒ ይህሉ እዩ ሕጂ። እዚ ለኹሳስ። ትርእየኒ እንታሊኻ ስማዕ፣ ኣንታ ጓዕጻጽ፣ ሓንቲ ምስ ገበርካ ክትድቅስ ነይርካ። ትፈልጥ ኢኻ ግብርኻን ስራሕካን። እንተ ጨናዊ ማለት እዩ። ሕጂ ሞ ከመይ ደኣ ምሰለ ሰብኣይ ረኺበ ኣለኹ። ደሞ እንታይ ክበሃል ኮይኑ እዚ? ኣብ ቀጻሊ ቪድዮና ንእቶ ቤተሰብ። ጽቡቕ ዜና፣ ጽቡቕ ይሃብኻ። ዶናልድ ትራምፕ፣ ዶናልድ ትራምፕ፣ ብጣዕሚ ደስ ዝብል ነገር ኢና ብወገን ኣሜሪካ ሰሚዕና ዘለና ማለት እዩ። ኤኒዌይስ፣ ከምዚ ትርእይዎ ዘለኹም ናይ ጂሰስ ክራይስት ስታቱ ወይ ድማ ሓወልቲ ማለት እዩ፣ ፊት ንፊት ናይ ዋይት ሃውስ ተቐሚጡ ኣሎ። ብጣዕሚ ደስ ዘብል ነገር እዩ ንኣመንቲ ክርስትያን፣ ከምኡውን ድማ በቃ ሃይማኖታዊ ንዝኾነ ሰብ ማለት እዩ። እቲ ምንታይ ድማ መራሕቲ እዮም ብጣዕሚ በቃ ከቢድ ዝኾነ ውግእ የምፅኡ ዶ ገለ የምፅኡ ገለ የምፅኡ ዝበሃሉ እሞ እሶም ንባዕሎም ልቢ ስለ ዝገዝኡ ማለት እዩ። ህዝበይ ኣሕዋተይ ንስኹምን ልቢ ግዝኡ፣ ናብ ሃይማኖትና ጥራይ ክነድህብ ኣለና ማለት እዩ። Jesus Christ is the only savior ማለት እዩ። ሴቭ ዝገብረና ካብዚ ኩሉ ሲን ሓጢኣት ናይ ዓለም ማለት እዩ፣ ዘድሕነናን ዝተሰቕለልናን ኣምላኽና፣ በቃ ክብሩ ይስፋሕ፣ በቃ ክብሩ ይስፋሕ ጥራይ ክብል ዝደሊ። ኤኒዌይስ፣ ብጣዕሚ ደስ ዘብል እዩ። ዓለምና ከምዚ እንዳበለት ናብ ጽቡቕ መንገዲ ትኸይድ ኣላ። ኣሜን፣ ኣሜን፣ ኣሜን። እንታይ ክበሃል ኮይኑ፣ እዚ ኣብ ኩለን ስቴታት ኣሜሪካ ተጠናኺሩ ክቕጽል ተስፋና እዩ። ናብ ቀጻሊ ቪድዮና ንእተ። ምዃንካ ችካል ዒልካ፣ መና እኳ ኣይወዲቑስ፣ እዚ ዓዊሉ ዝዛረብኮ መና እኳ ኣይወዲቑ ደቂ ኤረ። ካብ ችካል ዒልካ፣ ካብ ችካል ዒልካ ምስሓብ፣ ካብ ናይ ኣረቂ ምልማን፣ ካብ ሓደ ወደቕ ብልዕ፣ ወደቕ በልዕ ውደቕ ዝነበረ እኳ ጎብጎዶ ዘይህብዎ። ኣይ ገሊኡስ ከመይ ኣይተ። ሕጂ ሃይለካ ትገብሮ ካሚቻ ዝተኻኽለዋ። ከብድኻን፣ እቲ ከብድኻን፣ እቲ ካሚቻኻን ከምዚ በርብታ። ብውሽጢ ካናቴራ ዝበሃል ኣሎ እኮ መዓረይ። ኣይትፈልጥ እንዲኻ ካናቴራ፣ ዓዊሉ ዝዛረ። ምሮ ነታ ዓዊሉ ዝዛረ በጃኻ ኢለካ ካሚቻ ክትገብር ከለኻ፣ እቲ ከብድኻ ቀደም ጭልቃዕ ኢኻ ነርካ ብናይ ኣረቂ ገለ ክትልምን ከለኻ። ሕጂ ግን ከብድኻ ዝበፂሑ ትገብሮ ካሚቻ ሴክሲ ክትመስልሲ ልክዕ ከምዚኣ ዳርጋ። ደይ ትበሃልካ። ኣርባዕተ ካትር ከምዚ፣ የኔ፣ ካብ ከምዚ ተከላከለካ ኣምላኽ ተመስገን ኣምላኽ። ብውሽጢ ካናቴራ ዘይብሉስ ብኮንፊደንስ። ሻዕብያ ግን ግደፉ እባ፣ ግደፉ ሻዕብያ፣ ትውፅዑና ኣለኹም ኣብዚ ስታይል። ግደፉ ጀጋኑና፣ ግደፉና። ዋ፣ ወይ ክልኽስስዎ ከለዉ መዓልቲ ግን ነዊሕ ኣይኮነን። ነዊሕ ኣይከይድ። ኣብ ኢደ ለዛ ኣንጻላሊ ተለብስ ሱሪ ሕጂ ዕርቑር ገለ ድምፂ ክሰምዕ ኢና። ንቐጽል እስቲ። ኣምጻ ይበል፣ ኣምጻ እቲ ወዲ ሾሮንጣ እዚ ትፈልጦ ዶ? ሸላ ወዲ ማዕለ በሎ። እቲ ናይ ኤርትራ ከይዱ ምስ ዕዲስ፣ ምስ እዚ ናይ ስዊዝ ነበረ እዚ ወዲ ሾሮንጣ ቆልዓ። እዚ ናብ ኢድሪስ ዓወት፣ ናብ እዚ ወልደ፣ ክስቶ ዝኸደ ዝተዳን፣ ንሕና ዝፈልጦ ዘለና ስመር ኢሉ ዝኣተወ። ስማዕኒ፣ ስመር ኢሉ ክኣትዋ እንከሎ 2018 ዝክሮ፣ 2015 ክኣትወና እንከሎ ስመር ኢሎም ክኣትውና እንከሎ ዝክሮ ዶ? ስመር ኢሉ ክኣትወና እንከሎ እቲ ወዲ ናብ ኤርትራ ሕጂ ዝተመለሰ ትፈልጦ ዶ? ስመር ኢልና ንሕና ተዳን ጃምዓትና ተዳን ስመር ተባሂልና ተዳን ክንብገስ ኮልና ትፈልጦ ዶ? 2015 ነርካ ብኤሮጳ። ተበጊስካ ነርካ ሽዑ ንስኻ? ዋ፣ ስመር፣ ዋ፣ ስመር ክበሃል ከሎ ሕተቶ፣ ሕተቶ። እቲ ሕጂ ናብ ኤርትራ ከይዱ ሕጂ ናብ ምን ታሪኽ ዝሕተት ዘሎ። ሕተቶ ንዑ። ሸላ ወዲ ማዕለ ስምዓኒ። ሸላ። ለኽባጥ፣ ሕተቶ ንዑ። ስምዓኒ፣ ስምዓኒ። 2015 ስመር ተባሂሉ። ተበጊስካ ነርካ፣ ሓቀረኒ? ተበጊስካ ነርካ። እንታይ ደኣ ኮንካ ደኣ ፍሪስካ ደኣ እሞ? እንታይ ደኣ ኮኑ ፈሪሱ ደኣ እሱ? ድሕሪ ደኣ በርጌድ ንሓመዱ። እሺ ቤተሰብ፣ ብርኩታ ኸዚ ድማ ብዛዕባ ሰልጠነ ዝበሎ ነገር ኣሎ፣ እሱ ሰሚዕና ንምጻእ። ኩላ ሰብሲ ድቡይ ኢሉ ሰልጠነ ስዒሩ። ቅልዕ፣ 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 ቅልዕ ኣቢሉ ንበራሕ ቆብዓ ምንቅል ኣቢሉ ጥፍጣፍ ገይሩ ኣብዛ በረኻ። ንዛ ውለታይ ጥፍጣፍ ግብር ኣቢሉ ዘቕባብያ እዛ ውለታይ ከብዳ። ንኹለን፣ ንኹለን ቀጥቂጡ። እታ ትግራይ በፂሑ ንበይኑ። ብኹሉ ሲ ኣየዋፃእኩም። ንትግራይ እንተኸድኩም ትሰዓሩ፣ ንዓዲ ኣምሓራ እንተኸድኩም ትሰዓሩ፣ ናብ ገለ እንተኸድኩም ትሰዓሩ፣ ናብ ጀብሃ እንተኸድኩም ትሰዓሩ። ኦሮሞ፣ ዓቕሚ ኦሮሞ የለን። ንኦሮሞ ዓቕሚ ይብልኩምን። ተረዲኻን? ኣብቲ መጨረሻ ሲ፣ በቃ ዛዛማይ ኮይኑ ዝወፅእ በልዓ ኩዕንቲ። በርካ ሓንጎል ኣለዎ። ሕጂ እዛ ውለታይ ርእስኻ ክንዲ ገለ እዩ ዝኾን ርእሲ ይብልካን፣ ሓንጎል ይብልካን፣ ኣይትሓስብን ኢኻ። ናይ ምሕሳብ ክእለትካስ ድኹም እዩ። ዓቕሚ ይብልካን። ተረዲኻኒ? እቲ ክሓስብ ዝኽእል፣ ክዕውት ዝኽእል ፍሉጥ እዩ። በቃ ኣብ ዘገምታ ይዕወተልካ። ኣብ ዘገምታ ዋላ 50 ዓመት ትሰት ንሱ እዩ ዝዕወት። ፍሉጥ እዩ እዚ። ማለት ግዜኹም እውን ኣይትኽሰሩ። እዛ ውለታይ ክትመሃር ትኽእልካ፣ ክትሰርሕ ትኽእልካ፣ ሽቕለት ተረኺብካ። ግን ሰብ ብመሰረቱ ከምዚ እሺ ቤተሰብ፣ ሎማዓንቲ ዝሓዝኹም ቪድዮታት እዚኦም ይመስሉ ነይሮም። ኣብ ቀጻሊ ብልገራርሙ ቪድዮታት ሒዘልኩም ክመጽእ እየ። ሓደሽትን መዝናነይትን ዝኾኑ ቪድዮታት ሒዘልኩም ክመጽእ እየ። እስካብ ሽዑ ግን ሰብስክራይብ ምግባር ከይትርስዑ ኢኹም ቤተሰብ። ሰብስክራይብ እንተ ደኣ ጌርኩም እዚ ቻናል እዚ ንክዓቢ ብሓደ ኮይንና ለለ ሓደሽቲ ሓደሽቲ ኮንተንትታት ናምጻና ፋፈሽ ንብለሎም ኢና። እስካብ ሽዕቱ ሰላም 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 ምሳኹም ይኹን።